ኣብ ምድንፋዕ ሕርሻው ልምዓት በሓፈሻ ውሕስነት ቀረብ ማይን ሰብን ጥሪትን ድማ ብፍላይ ተራን ኣበርክቶን ከዘንቲ ማይ በቐሊል ዝጥመት ኣይኮነን ነዚ ብምግንዛብ ነበርቲ ዳዕሮ ጳውሎስ ዞባ ማእከል ምስ ምእታው ክራማት እናተቐዳደሙ ካብ ኣገልግሎት ወፃኢ ኮይኑ ዝጸንሐ ዲጎም ኣብ ምጽጋንን ምስፋሕን ተጸሚዶም ኣለዉ ብዛዕባ እዚ ፊያሜት መስፍን ዘዳለወ ተጸብጻብ ኤርሳት ፋማርያም ተቕርበያ ንዒስራን ሸውዓተን ዓመታት ካብ ኣገልግሎት ወፃኢ ኮይና ዝጸንሐት ዲጋ ዳዕሮ ጳውሎስ ብምትሕባር ምምሕዳር ዞባ ማእከልን ተሳትፎ ህዝብን ትጽገናላ ኣነባባሪ ዓዲ ኣቶ ገብረ ህይወት ዘርእን ኣባል ባይቶ ዞባ ማእከል ወይዘሮ ርግበ ገብረ እግዚአብሔርን ነሪና ብዛሃብዎ ርእይቶም ምጽጋን ናይ ዛዲጋ ንዝጸንሖም ጸገማ ምቅላል ልዑል ተራ ከም ዝህልዎ ጽኑዕ እምነቶም ብምግላጽ እታ ዲጋ ብዝቐልጥፈ ንኽትዛዘም ዝከኣሎም ጻዕሪ ከም ዝገብሩ ኣረጋጊጾም ረብሓ ናይዚኣ እንድሕር ተወዲዑ ሓደ በዝሎ ግራቶትና ኣለና ንጀርዲን ዲዩ ማልና ምስታይ ዲዩ ካብዛ ብዙሕ ረብሓ ኣለና ጀርዲና ከነልምዕ ንኽእሊና ካብዚኣ ልዕሊ ኩሉ ከዓ ከብትና ከዓ ማይ ሰቲልና ካብ ነበርቲ ዳዕሮ ጳውሎስ ወይዘሮ ጅምዓ ሓንደረብን መንእሰይ ሰሚር ዓብዱን ብግዲኦም እታ ዲጋ ምስ ፈረሰት ካልእ ምንጭ ማይ ስለ ዘይነበሮም ነብሶምን ጥሪቶምን ኣብ ጸገም ወዲቖም ምጽንሖም ብምዝካር መንግስቲ ንጸገሞም ተረዲኡ ብሓድሽ መልክዕ ይሰርሓ ብምህላው ጸገሞም ኣብ ሓጺር ግዜ ክፍታሕ ምዃኑ ሓቢሮም ድሕሪ ደጊም ጸገምና ኣብቂዑ ዝበለይ ኣማሕዳሪ ዳዕሮ ጳውሎስ ሳቶ ተወልደ መድህን ደበሳይ ብግዲኡ ንምቅልጣፍ ናይቲ ስራሕ ማዓልታዊ ኣስታት 400 ጉልበት ነበርቲ ይዋፈር ከም ዘለዋ ነጺሮም ድሕሪዚ ዲጋዝ ምፍራስ ዓዲ ብዙሕ ጸገም ተጓኒፎ ነይሩ ማለቱ ናይ ከብቲ ማይ መስተይ ይኹን ንዝኾነ ይኹን ካልኣይ ነገር እዚ ዲጋዚ ንዓዲ ዓቢ ጠቓሚ እዩ ጥቓዕ 530 ሄክታር ድኸውን ኣብዚ ቅድሚ ሕጂ ሎሚዕ ዝነበረ ሕጂ ከዓ ክነልምዖ ከዓኒ ሙሉእ ዓዲ ተበግሽሉ ኣሎ ዛዲጋ እዚኣ እንተ ደኣ ምፍጸምታ በፂሓ ከም ናይ ቀደማ ማይ ሒዛ ዓቢ ጥቕሚ እዩ ዘለዋ ተዓዲ ምክንያቱ ዝኹሉ መንእሰያት ክሰርሕ ይኽእል ቦታ ኣለዎ ኣብ ጨንፈር ሚኒስትር ሕርሻ ዞባ ማእከል ክኢላ ምምዕባል ዲጋታት ኢንጂነር ቢናም ሃይለ ብግዲኡ እታ ዲጋ ቅድሚ ብሓድሽ ውጥን ብዝበለጸ ሰፊሓት ስራሕ ከም ዘላ ብምግላጽ ኣብ ልዕልታ ዲጋ ዘሎ መሬት ብግቡእ ስለ ዝተዛለየ እኹል ማይ ዋህሊላ ኣብ ትሕቲኣ ንዝርከብ ልዕሊ 10 ሄክታር ከተልምዕ ከም እትኽእል ሓቢሩ ኣስታት 10 ሄክታር ከልምዓልና ክእል ማለት እዩ ትሕቲ ዲጋ ስለዚ ከምቲ መንግስቲ ሒዝዎ ዘሎ መደብ ሙሓስ مجبن وحسنات مجبن مرجعت معبال ديجاتات زعبية تراسلو زلوا عبق ولا حتى هي بخسر حلوس أني حلو كم أتصل تخاء حزبي دعرة باولوسن من محدارن لعل أتوقره هي بخسر حلوس أني حلو كم صريح وزول خاني أما فتسمت أخبت حمتان متان أما فتسمت أخبت صح متكام نايز ديجا خاء لعل أتوقره خبر بزكاة أمزي خد حساس